ደንደን ግን እታ ናይ ወዲ ኣስመራ ከጻርያ ንእሽተይ ዕድል ክትህቡኒ ኢኹም። ደንደን ኣይተረዳእናን ግን ዘለና እኮ ሃንደበት ኢና ተወቲፍና ዘለና ኩላህና። ኣይተማሃርናን። ሜሪ። ኣላህና ደወል መግበሪት ሜሪ ከይትህመል። ቅሊው ከነብላ ኢና። ቅሊው መበሊት ኣላህና ኣብ ውሽጢ ጠርቀም ጠርቀም እዮም ዘብሉልካ። እዛ ኣቑርሕቲ ብጫ ኣላ ሰሪሓ ሓልና እዛ ሓሩ። ኣንታ ደንደን ሓወይ ሓንቲ ቤት ቁርሲ ጥንሕጉስ ፓሪንጋለሲ ኣይፈልጣነ ኢልኒ ዘርኦም። ዋ በራሕ ሕቶ እዚኣስ ደንደን ግደፍ። ስመ ኣብ መንፈስ ቅዱስ ኣበይ ትብል ኣለኻ? ከምኡ ትብል ኣሎ ድዩ ኤርትራ? ናብ በራሕ ንስገራ እዚኣ በራሕ። ከመይ ዝበለ እንታይ ኢሉ? ዓይነት ዕሙር ገዛ እንድዩ? በራሕ ድሕሬኻ ተሰሪሐት ከይትኸውን ተጠንቀቕ፣ ተጠንቂቕካ መልስ። እወ። እወ ከይተፍሽለና። እዚኣ ትፈልጣ ዲኻ? እንደይ ትፈልጣ ትኾንካ ኻና ባይ ድማ ነሸተ። እንታይ እንታይ? ቤት መግብን መስተን ጥንሕጉስ ስፓሪንጋለ። ጥልዕ ጉንብጥ። ጥንሕጉስ ስፓሪንጋለ። ኣብዚ ስታይ ቤት ኣብዚ ቁሩሕ ኣብዚ ጥቓ ጎደና ሳእኒ። ረኺብካያ? ኣንበሳ ኣንበሳ በርሓ። ኣንበሳ ጅግና ኢኻ ስኻ። ኣጣቕዕሉ። ቀበልቲ። በራሕ ብኸመይ ፈሊጥዎም ስሩ ማ ጮሎት ብዙሕ ግዜ ኣስመራ ኮይደ ዘለኩ። ደስ። ኣታ ዞሮ። ዋ በራ ሓንሳብ ብኸምኡ ኮንኩን ሓሲበያ ግን እቲ ኣብ ገዛና ኣብ ገዛና ከምኡ ይንበሃል ተባሂሉ። ዋ ኣይንበብኳ እንታ ዝወሰድኩማ። ቅሬታ በራ ሓወይ እንታይ ክብለካ ደሊ ኣነሲ። ነይሩ ድዩ ዝበራ ሓውና? ኣይተጸሎ ዋ። ምስታይ እዩ ናይ ቅድም እዩ ዘኪሮም ቅድም። በራሕ መራሕኩም እኳ እዩ መራሕኩም እኳ እዩ ኣመሓዳሪ ዓዲ እኳ እዩ በራሕ ኢዳ። ወይለይ እሞ ነሎ እንድዕ ማጨሎት ክሕፀብ ከይዱ ነይሩ እዩ እንታይ? ኣይኮነን ማጨሎት ዘይኮነ ሲ ከኸይዱ ነይሩ ገሹ ነይሩ ሓፈሻዊ ድሓን ብመገሻ ንውሰድ ዳሳ። ብሓቂ ብሓቂ እኳ መራሕኮም ነይሩ በራሕ ዘራእቲ ኣብ ማእቶት ዶ ገይሮምልና መንግስቲ ማእቶት ስታይ ኣኩብ ኢሎም እምኒ እምኒ እማን ፀፀር ፀፀር። ኢዳ ኢዳ። መራሕኮም ነደይ ቅድስትን ክንደይ ሃይለማርያም ሰይተበይ ስብሃቱ ኣብ ኪራ ሓደ መዓልቲ ተብኢሾሞ ትዝክር ዲኻ በራሕ ክበኣሱኻ ክቆርፉኻ ኣብ ኪራ። ኣሽማቶም ኣይትጥቀሶም እዚኦም ንዓይ። ሸምሸም እምበር እንታይ ደቂ ዓድና እንድዮም። ወዳእያ ደንደነይ ወዳእያ ወዳእያ። መወዳእታ ኣይተሰማማዕካን በራሕ ኣብቲ ስታይ ሓቂ ምርድዳእ ስኢንካ። መሪሕነት እኮ እሞ በራሕ ሽዑ ድዩ ተሃሪሙ ብእምኒ? ማጨሎት ክሕፀብ ከይዱ ኢሉ እሞ ሽዑ ድዩ እምኒ? ኣንታ ኣነ እኳ እዚኣ ጸላእኩም ምሁራት እኳ ዘይትርስዑ ምዃንኩ ኣነ ስታይ ኢለ ብመገሻ እዩ ትታረምለ ኢለ ገይሹ እዩ ከይዱ ኢለ እኳ ሜሮን። እሞ ቀዳመይቲ ስታ ሓቂ ስታ ቀዳመይቲ ኢለ ኣነስ። ኣይኮነትን ገይሹ እየ። ኣገባብ ወሕደካ ኣሎ ካብ ጅባኻ ሕደግ ካብ ጅባኻ ሕደግ መሬት። ይቕሬታ ደፊረ ይቕረ ግበረለይ። ኣነ እዚኣ ሓንቲ ብሽም ደቂ ሓምቢር እባ ንሜሪ ኮፒ ሊንክን ታብታብን ግበሩሉ ጋይስ። ኮፒ ሊንክ ግበሩለይ ይቐኒየለይ ብሽም በራሕ ከዓ በራሕ ወይ ከዓ እንቋዕ ምሽ ኣሎ እንቋዕ ካልእ ኣይነበረ ሽዑ እንቋዕ ብቕል። እንቋዕ ሙሉእ ምሕረት ገበሮ። ዋ ኣንቱም ኣይሓድገንን እዩ ዝመስል ክንነግሮ ዶ ዝኾነ። በቃ ተኩሳ በረሓ ወይ ደሓን ክንሓድጋ ኢና ከይትሕንኮለና። እንታይ ኣሎ መስለካ መጀመርታ እወ መጀመርታ እንታይ ዳ ሓሩ እንታይ ኮይና ሙሉእ ምሕረት ገበረልካ ክትብሎ ጸኒሓ ዳ። ክስታይ ወላ እሳ እኮ ሕምምቲ እኮ እያ ምስኡ ሕምምቲ ከይዳ ኣይርዶም ሕጂ ነን ኣፍታ ሆቴል ካቴድራል ዶ ደቂስካ ነርካ ሓቀይ በረሓ ወይ? ኣበይ እታ እዚ በየኒ በዚ ኣስመራ ትፈልጣ ዲኻ? ኣይዝክሮን እኳ ኢለካ ብኸመይ ገሽ ነይሩ እኳ። ዝነበሮ ጸገምሲ ክዝክር ኣይክእልን እዩ ነይሩ ሽዑ። ጸገም የብሉን ጸገም የብሉን ግን ኣንደ ኣይዝክሮን ኢልካ ኢለ። እወ ንእሽተይ ነይሩ ከይዱ ከይኮን ደሓን በራሕ ዝኾነ ተረዳእካ ግበር። ኣስመራ እንታይ እሞ ንሕና ከም ከብዲ ኢድና ንፈልጦ ዘሮ እንታይ ኮንካ ኢኻ ሳይ ትገብረኒ። እንድዒ ኣስመራ ይፈልጣ ኢልካ ኣሎ እንታይ ዳ ኮይኑ። ገለ ገለ ማ ካብቲ ዝፈልጦ ገለ በለና ብርሕቲ። ሕራይ እወ። ደሓን ኣበይ ኢኻ ትሓትት ዘለኻ ሕተተኒ እሞ ሽዑ እንድሕር ፈልጣ ኮይነ ፈልጣ እየ ክብል። ጠፋና። ሆቴል ካቴድራል ቤት መግብን መስተን ካቴድራል። ቤተክርስትያን ዘይኮነን ስዳ። ወለ ኣንታ ደሓን ቤት በራሕ ዘኪርዎ ዘኪርዎ በራሕ። ካቴድራል ቤተክርስትያን። ኣንበሳ። እሞ ኣብታ ጥቓ ዘላኸ ቤት መግቢ ቀሚሽ ኣደይ ሓንኪሉኒ ከ ትፈልጣ ዶ? እንታይ እዩ ቀንጠመንጢ ክብቲ ኣስመራ እንዳ ሻሂታትኩም? ምስ ወፃኹ ከይትኸውን ተሰሪሓ እዚኣ እንድዒ ቅድም ከይትኸውን ድሕረይ። ደንደን ሓወይ ደንደን፣ እዛ በራሕ ዝብላ ኩሉ ግዜ ሲ ሓቂ ማለት እዩ። ብጥዑይ እዩ ከይዱ፣ እዋ ኣቦይ ብጥዑይ እዩ ከይዱ ማይጨሎት። ከመይ ኢሉ ፈሊጥዋ እዛ ቦታ? ወይለይ ናብቲ ማይጨሎት ሓሚሙ ተፀሊእዎ ድዩ ከይዱ ነይሩ? ኣታ ዘይ ብክንደይ ብኣድጊ ተቆፊዱ እንዲ ከይዱ። በቃ ሜሮን። ኣሲሮም እዮም ወሲዶም። በቃ ኣዛርባ፣ በቃ ይዛረባ፣ ተዛረባ በራሕ ሓወይ። ተኮስ በቃ። ተዛረብ በራሕ ሓወይ። ኣይዛረብኒ፣ ከይትዛረብ በራሕ። ብኣድጊ ኣሲሮም እንታይ ይገብር? ክብል ኣይፀንሐን። ብኣድጊ ጉተትዎ ብገመል እንታይ ስለምንታይ ስማዕ እንታይ ግበርክዎም? እሱ ትርኢት ደኣ ብኣድጊ ደኣ ኣምፀራ ብኣድጊ ደኣ እቶም ሜሮን። ሕጂ ቀይራ በቃ ኣርእስቲ ኣይደልየ ዘሎ ምሽ ካልእ ኣርእስቲ። ኣይደልየን። ኣንታ ወረ ሶሶ እፃወት ኣለኹ እንዳበልኩ ክትረስኒ ኢኹም ድሓር ገዲፈ ይበሉ። እንታይ እዩ ፀገም ዘሎ? ነንሕድሕድና ኢና ክንተኻኾስ ሽዑ እንድሕር ደኣ ሕጂ እዛ ናይ ፋየር ክኣትወኩም እዩ ዶ? እወ እንታይ ዝመስለካ? እንታይ ናብ ደንደን እንዳጠመትካ ትዛረብ ኣለኻ ዘርኦም ሓወይ? ኣብ በራሕ ጥም ዘሎ ገርመካ ከማን ገርመካ። ክገርመካ ደንደን ፀውም እዩ፣ ደንደን ብሩኽ ይፀውም እዩ ገርመካ ፀረኒ። እንታይ እሞ በራሕ ኣይፀውም ማለት ካሊኻ? በራሕ ከዓ ዳርጋ ሰከንድ ከምኡ እዩ። ደሓን ንዕልል፣ ደሓን ንዕልል። ሰከንድ ሃንድ ዋሓቅ ሜሮን ባይዘወይ ታንክ ዩ። ኣብዚ ብሓቂ ኣብዚ ናይ ኣባና ገፅካ ጋእ ኢልካ ምምላስካ ኣነ ድሕጉሽኒ ዘሎ ሎም ምሸት እንታይ ኣሎ መስለካ? ብልቢ እቲ ስታይናሲ እዚ እንታይ ይብሉ እንታይ ክብል ሰሚዐ ሰብሲ ከይዱ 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 ለከብ ልማዱን ኣብ ናቱ ሰብ ገፁን እዩ ድምለስ ክብል እሰምዕ ነይረ። ኣብዛ ናይ ሃገረሰብ ገፅካ ጠመቴኻ ብምግባር ክብሪ ሃብካ ሜራ ሓው። ወይለ ንሕና ኣስመራ ሃገረሰብ ዓዲ ሰብ ዶ ከይኮነ? ፋሉን ተማጣጢርና ደሓን ከም ሰብ ዶ ትሓስቡና ኢኹም ኣስመራ፣ ኣስመራ ዶ ሰብ ትሓስቡና ኢኹም? ኦይ ሓምቢርከ ኣይኮን ኣይቀብልትን እዚኣ ኣይቀብልትን። ሓንሳብ ሓንሳብ። ቅብልቲ። ክንዛረብ ትዘልፈና ኣለኻ ዘሮም ኣይወዳእና ክንከፋ። ኣብ መወዳእታ ሓንሳብ ዘሮም። ደሓን ጠቕልላ እሞ ደንደን ጠቕልላ እሞ። ምስ ጠቕለልናያ ትዛረብ። ጠቕልላ ደሓን ደንደን መልሲ ኣለኒ ባ። ጣይታ ቆመምጥ ገይሮም እንተኸደ እዚ ኩሉ እዞም ኩሎም ምክት ምክት ሒዝና እንዲና ንኸይድ ንሕና ካብ ሃገረሰብ ኣበስንትና ሒዝና ጠስምና። ወይለከ እሞ ንሕና ዶ ደኣ ሕጂ ምክት ኮይና ክንመፀካ ኮይና ምክት ደይብልና ሻምባኒ ሒዝና ኢና ንመፀካ ንሕና። ኣወዳዩ ኣወዳዩ። ሕጂ ኣብኡ ምስ ከድካ እኳ ኣወዳዮ። ኣብኡ ምስ ከድካ ሕጂ ዋላ ጣይታሲ ብሰኒኡ ዛሕ እንተለይ ፅቡቕ ንሕና ከምኡ እዩ ባህ ዝበልኣልና ልብና ሜሮን ሓወይ ብልቢ እየ ዝብለካ። ወይለ ኣብ ትሕዝቶ እዩ ዘሎ እቲ መደብ። ካብ ማእከሉ ተቐርጢጡ ዓቕምኻ ውሰድ ትብል ኢና ንፀልእ ዘለና ሕጂ ንሕና ኣብዚኣ እያ ተቃውሞና። ወይለ እታ ናይ ቢያቲ ፈተኻያ ንስኻ ደሊኻ ዘለኻ። ዓቕምኻ ኣልዕል ትብል ቃል፣ ዓቕምኻ ኣልዕል ትብል ቃል እሞ ከዓ ፊት ንፊት ምስኦም ቀሪብካ ዓቕምኻ ሕጂ እሶም ግድብቲ ገዛ ኮይኖም ዝውዕሉ እንታይ ጠዓዕሙ ይንፈልጥኒ ኢና። ኣንታ ደንደን ሓወይ ኮሊፈካ ደኣ እምበር እንታይ ካብኦም ተፀብለካ ሸሓት ገንዘብ ሒዝካ ኣብቲ እንታይ ዝበሃል ኣታ? ዋይ። እንዳ ፍትኩት። ናይ ፍርቱት ዘይከድካ ዲኻ ፈርሲካ ዘይበልዓ? እንዳ ፍርቱት እሞ መን ክኸዶ ይወደይ ክላ። ዳቆራይ በረ ሓወይ ኣጆ። እንዳ ክልተ እግሩ ትበሃል ኣለዉ ከድካ። ኣቑሪኻ እንታይ ጌርካ ዳቆራይ ትብሎ ዳ? እንዳ ክልተ ኣፉ። እንዳ ክልተ ኣፉ። ዕጣን ዲኻ ክትበልዕ? እንዳ ክልተ ኣፉ። እንዳ ክልተ ኣፉ። ሓፍኩም እንዲኹም ዳ ማጨሎት እንዲዳ ከይድ ነይሩ። ብቐመም ቀመም ዲኻ ክትሓልፎ ሓሲብካ ነይርካ እቲ ግዜ እንዳበላ። እንዳ ክልተ ኣፉ።